على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ከምቲ ዝቕጽሎ ዘለኹ ሕጂ ብዛዕባ ሚድያ፣ ብዛዕባ እዚ ኤሌክትሮንያት ንብሎ ኣብ ህይወት ደቅና፣ ኣብ ህይወትና ማለት ኣገዳሲ ስለ ዝኾነ፣ ብሕልፊ ኸኣ ኣብቲ ናይ ኮኔክሽን፣ ምሕዝነትና፣ እቲ ዕላቃ ዘለና ንሕና ምስ ደቅና ኣብኡ ስለ ክተኣታቶ ዝኽእል፣ ብሓፈሽኡ ኣብ ህይወቶም ብዙሕ ጽልዋታት ስለ ክፈጥር ዝኽእል፣ ብኸምኡ ኣብዚ ዝስዕባ ብዛዕባ እዚ ጉዳይ እዚ ክዛረብ እየ ማለት እዩ። ከምቲ ኣቐዲመ ዘብራህክዎ፣ እቲ ናይ ኤሌክትሮንያት ብዙሕ ጽልዋታት፣ ብሕልፊ ኸኣ ጎዳኢ ዝኾነ ጽልዋታት ኣለዎ። ካብዚ ጉድኣታት እዚ ሓደ ካብኡ እዚ ናይ ማለት ኣካላዊ፣ ማለት ኣብ ሰውነት ናይ ደቅና እውን ጽልዋ ኣለዎ። ጥራሕ ኣብቲ ናቶም ማለት ኣእምሮኦም ወይ ከኣ ኣብቲ ናቶም፣ ኣብቲ ናይ ኤሞሽን ናቶም ወይ ከኣ ኣብቲ ናይ ሕብረተሰባዊ ንጥፈታት ጥራሕ ዘይኮነሲ፣ ከምኡ እውን ኣብቲ ኣካላዊ ማለት ሰውነታዊ ጸገማት እውን ይፈጥር እዩ ማለት እዩ። ኦኬ፣ ሶ ጠብዓን ኩሉ ግዜ እቲ ክንግንዘቦ ዘለና፣ ማለት እዚ ናይ ኩሉ ዓይነት ኤሌክትሮንያት ጠብዓን ብዘይገድስ እንታይ ዓይነት ኤሌክትሮኒክ እዩ፣ ማለት እቲ ትሕዝትኡ ጥራሕ ዘይኮነሲ እንታይ ደኣ ኣብቲ ሰዓታት፣ ኣብቲ ግዜ፣ እቲ ብዝሒ ግዜ ብሕልፊ ኣብኡ ከነተኩር ኣለና። እዚ ወሳኒ እዩ፣ እዚ ናይ ኤሌክትሮንያት ዝተኣሳሰረ ማለት እዩ። ማለት ጽቡቕ ትሕዝቶ ስለ ዘሕልፍ ዘሎ፣ ብኡ ዝኣክልሲ ደሓን እዩ ብብዝሒ ተተጠቐምናሉ ወይ ከኣ ደቅና ብዝሒ ኣብ ስክሪን፣ ማለት ኣብ ስክሪን ተወዓሉሲ ደሓን እዩ ዝብል ኣረዳድኣ ግጉይ ምዃኑ እዚ ክንፈልጥ ክንግንዘብ ኣገዳሲ እዩ ማለት እዩ። እዚ ብብዝሒ ኣብ ማለት ስክሪን ምጽናሕ ንኹሉ ዓይነት ማለት ኣብ ዝተፈላለየ መድረኻት ናይ ውላድና ጉድኣት ኣለዎ ማለት እዩ። ኦኬ፣ ነቶም ንኣሽቱ፣ ነቶም ዕብይ ዝበሉ፣ ነቶም ጉብዝ ዝበሉ፣ ንኹሎም እዩ ዘመልክቶም እዚ ጉዳይ እዚ። ፈሓደ ካብቲ ማለት ያዕኒ ዘይኣውንታዊ ጽልዋ፣ ሕማቕ ጽልዋ ክፈጥሮ ዝኽእል ኣብ ናይ ሰውነቶም ጉድኣታት ይፈጥር ማለት እዩ። ሓደ ካብቲ ጉድኣታት እቶም ብብዝሒ ማለት ኣብ ስክሪን ዝጸንሑ ወይ ከኣ ኣብ ስክሪን ዝውዕሉ፣ እሳቶም ብብዝሒ ኸኣ ማለት ኣብዚ ናይ ሩግዲ ንኣብነት ብብዝሒ ይረግዱ ማለት እዩ። ኦኬ፣ ማለት እዚ ናይ ሩግዲ ጸገማት ምናልባት ገሌና ክንሪኦን ኢና ኣብቲ ብንኣሽቶኦም ከለዉ። ያ፣ ማለት እንድሕር ደኣ ውላድካ ማለት ብዙሕ ስክሪን ዝሕዝ ኮይኑ፣ እንድሕር ዘይረግዝ ዘሎ ኮይኑሲ፣ ከምዚ ማለት እንታይ ሽሙ፣ ማለት ገሊኡ እቲ ጸገማት ናይ ኣካል ኣብቲ እዋንቲ፣ ኣብቲ ብንኣሽቶኦም ከሎ ኣይኮነን ዝረኣይ። ኦኬ፣ እዚ ናይ ሩግዲ ብሕልፊ ምስ ግዜ፣ ማለት ኣብ ቁሩብ ዕብይ ድብለሉ እዋናት ኣብኡ እዩ ዝርድኣካ፣ ኣብኡ እዩ ዝፍለጠና ማለት እዩ። ኦኬ፣ ሕጂ ማለትሲ፣ ደቀይ ብዙሕ እዮም ድሕዙ እሞ ደሓን እዮም፣ ሩግዲ የብሎምን ክንብል ሲ ማለት ትኽክል የለን ማለት እየ። ኦኬ፣ ሶ ሕጂ ሓደ ካብቲ ጽልዋታት ወይ ካብቲ ሕማቕ ነገራት ክረኽብዎ ዶ ክኽእሉ ደቅና፣ እሱ እንታይ እዩ? ብዝሒ ስክሪን፣ ኩሉ ግዜ ስክሪን ክብል ከለኹ ኣብ ሞባይል ምውዓል ወይ ከዓ ሓታ ኣብ ቴሌቪዥን ምውዓል፣ እዚ ኣብቲ ናይ ሰውነት ጸገማት ይፈጥር ማለት እዩ። ኦኬ፣ ጠብዓን እዚ ከምዚ ክብሎ ዝጸናሕኩ ኣብቲ እዋን እቲ ኮነ ዝረኣይ፣ እንታይ ደኣ ምስ ግዜ እዩ ዝፍለጥ። ያኒ ብኸምኡ ክንኣሳስሮ ከመን የጸግመና እዩ። ወሳኒ ኸኣ ጠብዓን ገሊኦም ኣቆልዑት ኣብ ትምህርቲ ይኹን ኣብ ካልእ ብዙሕ ንጥፈታት ስለ ዘሎ፣ ምንቅስቓሳት ስለ ዘርእዩ፣ ኣብቲ እዋን እቲ ክረኣይ ኣይክእልን እዩ። ያ፣ ግን እቲ ናይ ርጉዲ ጸገማት ኣሎ። ያኒ እዚ ኸኣ ብመጽናዕትታት ተረጋገጸ እዩ ማለት እዩ። ኦኬ፣ ጠብዓን ንምንታይ እዩ ሰውነታዊ ጸገማት ዝፈጥር ዘሎ? ብዙሕ ምኽንያታት ክህልው ይኽእል እዩ። ሓደ ካብኡ ኣብ ስክሪን ብብዝሒ ምውዓል እቲ ናይ ምንቅስቓስ ዕድላት ይጎድል ኣሎ ማለት እዩ፣ ወይ ከዓ እቲ ውላድ ኣብ ምንቅስቓስ የለን ማለት እዩ። ብብዝሒ ኮፍ ኢሉ እዩ ዝርኢ ዘሎ። ኦኬ፣ ሶ እዚ ሓደ ምኽንያት ክኸውን ይኽእል እዩ። እቲ ካልኣይ ምኽንያት ከዓ ምስ ናይ ብዝሒ ናይ ስክሪን ዝፍጠር ካልእ ዝተጓባቱ ጸገማት ኣለዉ። ንኣብነት እቲ ጠባያት ናይ መግቢ ክቕየር ይኽእል እዩ። ብኻልእ ኣዘራርባ እንዳረኣዩ እንታይ ይበልዑ? ኦኬ፣ እቲ ጠባያት ናይ ብልዒ፣ ኣገባብ ናይ ብልዒ እውን ይቕየር እዩ ምስቲ ናይ ስክሪን ምብዝሑ። ኣብኡ ምስኡ ዝተኣሳሰረ ኸኣ ኣብቲ ናይ ምምጋብ ኣገባብ ለውጥታት ይፍጠር። ጠብዓን ከምቲ እቲ መጽናዕትታት ዘረጋግጾ፣ ምስቲ ብዝሒ ናይ ስክሪን ታይም እንዳለዓለ ክኸይድ ከሎ፣ ምስኡ ኸኣ ናይ ላይፍ ስታይል ይቕየር እዩ። እቲ ናይ ውላድና ማለት ኣመጋግብኡ፣ ኣበላልዕኡ ኩሉ ምስኡ ዝተኣሳሰረ ለውጥታት ይፍጠር ማለት እዩ። ጠብዓን ናብ ሕማቕ መገዲ ክኸይድ ይኽእል እዩ። ኦኬ፣ ሶ ሕጂ በዚ ምኽንያት እዚ ብብዙሕ ምኽንያታት እቲ ስክሪን ምብዝሑ ኣብቲ ናይ ሰውነት፣ ኣብቲ ናይ ኣካል ንዘመልክት ነገራት ኣብኡ ከማን ለውጥታት ይፈጥር ማለት እዩ። ጠብዓን ዘይንደልዮ ዘይንቕበሎ ለውጥታት ይፍጠር። እዚ ጠብዓን ከምቲ ዝበልናዮ፣ ያኒ ብሕልፊ ኣብ ገሊኡ ዕድመታት፣ ያኒ ማለት እቲ ውላድና ዕብይ ክብል ከሎ ኣብቲ እዋን እቲ ናይ ሰውነት ጉዳያት ኣገዳሲ እዩ ብጣዕሚ፣ ያኒ። ኦኬ፣ ፈኣብኡ እቲኦም ጉቡዝ ዝበሉ ንኣብነት ብዙሕ እዮም ቀልጢፎም ዝዓብዩ፣ ያኒ ቀልጢፎም ማለት ይነውሑ። ሶ ሕጂ እዞም ኣብ ጉብዝና ዝርከቡ ማለት እዩ። እዚኣቶም ኩሉ ግዜ ንሕና ጠብዓን ኣብቲ ናትና ኣካይዳ ምስኦም ሽወያ ፍልይ ዝበለ እዩ ክኸውን ካብቶም ንኣሽቱ፣ ያኒ። ኦኬ፣ ምኽንያቱ እዚኣቶም ቀዳይ ነገር ማለት እቲ ናይ ለውጢ ናይ ሰውነት መብዛሕትኡ ኣብ ግዜ ድቃስ እዩ ዝርከብ። እቲ ናይ ስክሪን ምብዝሑ ኸኣ ምስቲ ናይ ድቃስ እንታይ ሽሙ ምግርጫው ኣሎ። ያኒ ነቲ ናይ ድቃስ ግዜታት የትሕቶ እዩ ማለት እዩ። ሕጂ ኣብቲ ናይ ዕብየት ዘድልዮ ማለት ጠብዓን ድሕር ውላድ ልዕሊ 10፣ 12 ዓመት ኣሎ። እዚ ውላድ እዚ ሕጂ ኣብዛ እዋን እዚኣ እቲ ናቱ ኣካላት ብቕልጡፍ እዩ ዝዓቢ ዘሎ፣ ያኒ። ኦኬ፣ ሶ ብኻልእ ኣዘራርባ ድቃስ ከድልዮ እዩ። ግን ስክሪን ምብዝሑ ኸኣ ኣብቲ ናይ ድቃስ ስለ ዝቃጸጽ፣ ኣብቲ ናይ ድቃስ እዋን ስለ ማለት ዘደንጉዮም፣ ብኸምኡ እቲ ናይ ድቃስ ስለ ዝውሕድ፣ ከምኡ ኸኣ ኣብቲ ናይ ሰውነት ዕብየት ኣብኡታት ጸገማት ክርከብ ይኽእል እዩ። ሕጂ ብኻልእ ኣዘራርባ እቲ ናይ ግዜ ናይ ስክሪን ምብዝሑ፣ እቲ ስክሪን ታይም ድሕር ብምልዓሉ ዝኣክል፣ ኣብ ናይ ሰውነታዊ፣ ናይ ኣካል ሸነኻት ናይ ህይወት ናይ ደቅና ኣብኡ ብዙሕ ናይ ጸገማት ስለ ዝፈጥር ኣብኡታት ሓደ ካብቲ ንሕና ማለት ክንከታተሎ ዘለና ነገር እዩ ማለት እዩ። ድሕር ደኣ ስክሪን ብብዝሒ ኣሎ ኮይኑ ኣብቲ ህይወት ናይ ደቅና፣ ምስኡ ኸዓ ናይ ምንቅስቓሳትን ናይ ድቃስን ግዜታት ከነመዓራሪን ከነመሓይሽን ክንጽዕር ኣለና ማለት እዩ። ፈዝኾነ ውላድ ማለት እቲኦም ልዕሊ 10 ማለት ስጋዕ 12 ዕድመታት ዘለዉ እዚኣቶም ማለት ናይ ግድን ኮይኑ ክንከታተል ኣለና። ጠብዓን ንሕና ከም ወለዲ ሓደ ካብቲ ቀንዲ ስራሕና ምክትታል እዩ። ያኒ ኦኬ፣ ሶ ደቅና ኣብዚ እዋን እዚ ኣብዚ ዕድሜታት እዚ እኹል ይድቅሱ ኣሎ ወይስ ኣይድቅሱን ኣሎ? እኹል ደቂሱ ክበሃል ሓደ ኣብ ጉብዝና ዘሎ ሰብ ካብ 9 ክሳብ 10 ዝኸውን ሰዓታት ክድቅስ ኣለዎ። ሶ ድቃስ ንዕኡ መሰረታዊ እዩ። ኣብቲ ናይ ኣካላዊ ምዕባለ ዓብዪ ግደ ዝፃወት ነገር እዩ። ሶ ክንቆፃፀር ኣለና፣ ኣብዚ ክንከታተል ኣለና። ኦኬ፣ ጥራሕ ኣብቲ ስክሪን ታይም ነዊሑ ጥራሕ ዘይኮነ እንታይ ደኣ ኣብ ርእሲኡ እውን ከመይ ይኸይድ ኣሎ ውላድ ናብዚ ጉዳይ እዚ። ኦኬ፣ ካልኣይቲ ነገር ክንከታተላ ዘለና ውላድና መዓልቲ ናይ ሰዓት ምንቅስቓሳት ክህልዎ ኣለዎ። ምንቅስቓስ ናይ ኣካላዊ ምንቅስቓስ ማለት እዚኦም ኣብዚ ናይ ጉብዝና ዝርከቡ ውላድ ማለት ውላድ እንድሕር ኣለኒ ኮይኑ ኣብዚ ዕድመታት እዚ ወይ ኣብ ናይ 12 ከባቢ ዕድመ ወኣብ ጉብዝና ዘለዉ እዚኣቶም ማለት ኣብ መዓልቲ ሰዓት ዝኸውን ከም ስፖርት ዓይነት ክህልዎም ወሳኒ እዩ እዚ። ኦኬ፣ ምስቲ ናይ ጽልዋታት ምስቲ ጉድኣት ናይ ስክሪን ታይም ዝርከብ ዘሎ ንዕኡ መዝለቂ ወይ ከዓ መተዓራረይ ዝኸውን ሲስተም ኩሉ ግዜ እዚ ክንከታተል ኣለና ማለት እዩ። ምክንያቱ ከምዚ ዝበልናዮ ኣብቲ ናይ ብስክሪን ማለት ምስዚ ናይ ኤሌክትሮንያት ዝተኣሳሰረ ብዙሕ ነገራት ስለ ዝቕየር ዘሎ፣ ኣብቲ ጠባያት ናይ ኣመጋግባ ስለ ዝቕየር ዘሎ፣ ኣብቲ ዋሕዲ ናይ ምንቅስቓስ ስለ ዝርከብ ዘሎ፣ ዋሕዲ ናይ ድቃስ ስለ ዝርከብ ዘሎ፣ እዚ ኣብቲ ናይ ሰውነታዊ ደረጃ ኣብቲ ናይ ኣካሎም ሸነኽ ብዙሕ ጉድኣታት ንኸይፈጥር ክንከላኸል እዚ ሓደ ካብቲ ኣድማዕቲ ክገብረና ዝኽእል እዩ እሞ እንሻኣላህ ክሳብ ኣብቲ ዝመጽእ ንራኸብ። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.